ክልተ ሰነ 2021 ካብ ከተማ ኑርንበርግ ጀርመን ዝርከብ ስቱድዮ መስትያት ቤትና ሰላምታና ንዓኹም ክቡራት ተኸታተልትና ናይ ሎም ዕለት መደብና ንጅምር ኣለና ሰናይ ፅንሑ። ፍሉይ ልኡኽ መንግስቲ ኣሜሪካ ንሃገራት ቀርኒ ኣፍሪቃ ጀፍሪ ፈልትማን ናብ ሃገራት ማእከላይ ምብራቕን ኬንያን ጉዕዞ ከም ዝጀመረ ሚኒስትር ጉዳያት ወፃኢ ኣሜሪካ ኣፍሊጡ። ጀፍሪ ፈልትማን ካብ ሶኒ 31 ሚያዝያ 2021 ጀሚሩ ክሳብ ቀዳም 5 ሰነ 2021 ኣብ ዘሎ ግዜ ናብ ሃገራት ቀጠር፣ ስዑድ ዓረብ፣ ሕብራት ኢማራት ዓረብን ኬንያን ከም ዝበፅሕ ተገሊጹ። እቲ ፍሉይ ልኡኽ ናብዘን ሃገራት ኣብ ዘካየደ ጉዕዞ ኣብ ዛዕባ ናይ ሕዳሴ ግድብ ኢትዮጵያን ጉዳያት ፀጥታ ቀርኒ ኣፍሪቃን ከም ዝዘራረብ ክግለጽ እንከሎ ፍሉይ ልኡኽ ፈልትማን ምስ ሰብ መዚ እተን ሃገራት ከም ዝራኸብ መግለፂቲ ሚኒስትሪ የረድእ። እቲ ፍሉይ ልኡኽ ምስ ሰብ መዚ እተን ሃገራት ተረኺቡ ኣብ ምዕባለን ምርግጋእን እቲ ዞባ ዘተኮረ ዘተ ክካይዱ ክብል እንከሎ ኣብ ዛዕባ ዓብዪ ናይ ሕዳሴ ዲጋ ዘሎ ዘይምርድዳእ ንምፍታሕ ኩሎም ወገናት ዝቕበልዎ ስምምዕ ክብፃሕ ዘኽእል ዘተ ከም ዘካየድ እውን እቲ ሚኒስትሪ ሓቢሮም። ኣብ ዝሓለፈ ሰሙን ኣብ ኢትዮጵያ ዘሎ ኩነታት ከም ዘተሓሳሰቦ ዝገለፀ ፕረዚደንት ኣሜሪካ ጆ ባይደን እቲ ፍሉይ ልኡኽ ተመሊሱ ናብ ሃገራት ቀርኒ ኣፍሪቃ ከም ዝጓዓዝ ገሊጹ ነይሩ። እንተኾነ ናይ ሕጂ ጠመትኡ ሃገራት ማእከላይ ምብራቕ ከም ዝኾና መግለፂ ቤት ፅሕፈት ሚኒስትሪ ጉዳያት ወፃኢ ኣሜሪካ የመልክት። እተን ጀፍሪ ፈልትማን ምብፃሕ ዘካየደለን ሃገራት ካብ ቀረባ ዓመታት ናብዚ ኣብ ቀርኒ ኣፍሪቃ ኣብ ፖለቲካዊ ቁጠባውን ወተሃደራውን ጉዳያት ዘለዎን እጃም እናዓበየ ክመፅእ እንከሎ ኣብ ጎድኒ ኣሜሪካ ንኽስለፋ ፃዕሪ ንምግባር ከም ዝኾነ ይግመት። ኬንያ ድሕሪ ምምፃእ ኣብዪ ኣሕመድን ምውዳቕ ናይ ኢትዮጵያ ናይ ወፃኢ ዝምድናታትን ካብ ቀረባ ዓመታት ንነጀው ኣብ ምብራቕ ኣፍሪቃ ዘለዋ ፖለቲካውን ዲፕሎማስያውን ፅልዋ እናጎልሐ ይመፅእ ኣሎ። ምምሕዳር ጆ ባይደን ናይ ፖሊሲ ለውጢ ብምግባሩ ብሓባር ንግብረ ሽበራ ንምቅላስ ኣብ ቀረባ ምስ ኣሜሪካ ወተሃደራዊ ልምምድ ንምግባር ቁፅሮም ብወግዕ ዘይተፈልጡ ወተሃደራት ናብ ኬንያ ከም ዝለኣኹ ተገሊጹ። ኣብ ሃገራት ወሽመጥ ዓረብ ዘለዋ ፅልዋ ዝዓቢ ዘሎ ቀጠር ብወገና ኣብ ከባቢ ቀርኒ ኣፍሪቃ ዘለዋ ናይ ድሕነትን ዲፕሎማስን እጃም ዝዓዘዘ ምዃኑ ይግለጽ። ቅድም ኢሉ ምስ ሱዳንን ኤርትራን ጥቡቕ ዝምድና ዝነበረ ቀጠር ካብ ቀረባ ዓመታት ንንየው ምስ ኢትዮጵያን ሶማልያን ውን ርክባ ከተሕይል ገይራ እያ። በዚ ምኽንያት ኣብ መንጎ ሱዳንን ኤርትራን ከምኡውን ኤርትራን ጅቡትን ዝነበረ ዘይምቅዳው ንምፍታሕ ፃዕሪ ከም ዝገበረት ይዝከር። ስዑድ ዓረብን ሕብራት ኢማራት ዓረብን ኣብ ማእከላይ ምብራቕን ወሽመጥ ዓረብ ዓብዪ ፅልዋ ዘለዎን ሃገራት ኮይነን ኣብ ቀርኒ ኣፍሪቃ እውን ዘየነዓቅደ ከም ዘለዎን ይዘረብ። ክልቲአን ሃገራት ምስ ኤርትራን ኢትዮጵያን ፅቡቕ ዝምድና ዘለዎን ኮይነን ቀዳማይ ሚኒስትር ኣብዪ ኣሕመድ ናብ ስልጣን ምስ መፀ ኣብ መንጎ ኤርትራን ኢትዮጵያን ንኽልተ ዓሰርተታት ዓመታት ዝዘለቐ ዘይምቅዳው ኣብ ምፍታሕ ሓጋዝ ተራኸም ዝነበረን ይእመን። ብተወሳኺ ኣብ ዙርያ ድሕነት ዘለዎን ኣበርክቶ ቀሊል ከም ዘይኮነ ይግለጽ። ጀፍሪ ፈልትማን ኣብ ዝሓለፈ ቀረባ እዋን ነቲ ኣብ ትግራይ ዘሎ ቅልውላው ንምፍታሕ ክብል ናብ ሃገራት ኢትዮጵያን ኤርትራን ምብፃሕ ኣካይዱ ከም ዝነበረ ዝዝከር ኮይኑ ኣብ ኣስመራ ኣብ ኣዳራሽ ደንደን ምስ ውልቀ መላኺ ኤርትራ ኢሳያስ ኣፈወርቂ ናይ ሰዓታት ርክብ ገይሩ ነይሩ። እንተኾነ እቲ ርክቦም ብግልፂ እንታይ ከም ዝነበረን ኣብ ምንታይ ስምምዕ ከም ዝተበፅሐን ብወግዒ ኣይተገለፀን። ኣሜሪካ በቲ ፍሉይ ልኡኻ ኣቢላ ዘካየደቶ ርክባት ዕግብቲ ዘይምዃና ድሕሪ ምግላፃ ግን ኣብ ልዕሊ ሰበስልጣናት ኤርትራን ኢትዮጵያን ናይ ቪዛ ማዕቀብ ኣውሪዳ እያ። ካብዚ ቐፂላ እውን ካልእ ዓይነት እገዳ ክትገብር ከም እትኽእል ኣጠንቂቓላ። ጀፍሪ ፈልትማን እቲ ኣብ ቀረባ ዝሓሰቦ ናይ ኢትዮጵያ ዕዶ ተሰሪዙ ናብ ካልኦት ሃገራት ምኻዱ ከዓ ኣብቲ ጉዳይ ኣብ መንግስቲ ኢትዮጵያ ተስፋ ስለ ዝቆረፀ ይመስል። መንግስቲ ኢትዮጵያ ንህዝቡ ኣሜሪካ ኣብ ጉዳይ ሃገርና ጣልቃ ተኣትወናላ ብምባል እውን ክሳብ ኣሰአል ናይ ሩስያን ቻይናን መራሕቲ ሒዞም ንኣሜሪካ ንምቅዋም ናብ ጎደናታት ከም ዝወፁ ደሪኽዎም እዩ። ጀፍሪ ፈልትማን ብፍሉይ ንጉዳያት ኢትዮጵያ ክከታተል ሓላፍነት ዝተዋሃቡ ኮይኑ ኣብ ልዝብን ሽምግልናን መፅናዕቲ ብምክያድ ሃገራት ኣብ ምስምማዕ ሰፊሕ ተመክሮ ከም ዘለዎ ይግለጽ። ኣመኻሪ ዋና ፀሓፊ ውድብ ሕቡራት ሃገራት ዝነበረ ባንኪሙንን ዋና ፀሓፊ ኣንቶኒዮ ጉተሬዝን ዝነበረ ፈልትማን ኣብ ቤት ፅሕፈት ሚኒስትር ጉዳያት ወፃኢ ኣሜሪካ ን26 ዓመታት ኣገልጊሉ እዩ። ብተወሳኺ ኣብ ሊባኖስ፣ ዒራቅ፣ እስራኤል፣ ቱኒዝያ፣ ሃንጋርን ሃይትን ላዕለዋይ ዲፕሎማት ኮይኑ ኣገልጊሉ።
ወለዲ አንቱም አቦታት አትናደታት ያክል ስቃይኩም ይወዳ አቱም ወለዲ ያክል ማንም አይጎዳ አንቱም ወለዲ አንቱም አቦታት አትናደታት ያክል ሐዘንኩም ይጻ አቱም ወለዲ አቱም አቦታት አትናደታት ያክል ብረቅ ምሽቃል አንቱም ወለዲ አንቱም አቦታት አትናደታት ያክል ካውሉድ ምሽቁራት አንቱም ወለዲ አንቱም አቦታት አትናደታት ያክል ቡጋሂ ምህራር አንቱም ደቂ አንቱም አህዋቴ አንትና ሐቴ ያክል አንባ አቱም ደቂ አቱም አህዋቴ አትና ሐቴ ያክል ናይ ቅድም ጸበባ አንቱም ደቂ ያክል ናይ ሕነ ዘገባ አቱም አህዋቴ አትና ሐቴ አቱም ደቂ ያክል ብዘልቀም ቀምባሲ አቱም ደቂ ያክል ኣብ ሐድሕና ትኽሲ ኣቱም ደቂ ያክል ኣውያት ዝባን ናሕሲ ኣቱም መራሕቲ ያክል ምሕዋትካ ምቅላል ኣቱም መራሕቲ ያክል ብሓሜት ምዕላል ኣቱም መራሕቲ ያክል ሓሊፍካ ምእሳር ኣቱም መራሕቲ ያክል ምሒልካ ክሕደት ኣቱም መራሕቲ ያክል ሎሚ እውን ንስደት ኣቱም መራሕቲ ያክል ኣምርሓዊ ጽበት ኣቱም ህዝቢ ያክል ናይ ኣምላኽ መግናሕቲ ኣንቱም ህዝቢ ያክል ዳግማይ መስዋእቲ ኣንቱም ህዝቢ ያክል ይብራህ ጸልማት ለይቲ ኣንቱም ህዝቢ ያክል ክንብል ተመስገን ኣንቱም ህዝቢ ያክል ንርአይ ሓዲስ ዘበን ኣቱም ህዝቢ ያክል ፍቕሪ እዩ ሓበን ኣቱም ህዝቢ ያክል ይወዳእ መዓትና ኣቱም ህዝቢ ያክል ይውፃእ ቂም በቐልና ኣቱም ህዝቢ ያክል ውግእ ይትበኣልና ኣቱም ህዝቢ ያክል ሰላም ይባህግና ኣቱም ህዝቢ ያክል ይሕወት ይቑስልና ኣቱም ህዝቢ ያክል ስቓይ ይኣኽለና ብዛሃየ መብራህቱ መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ
ታወቅ ግና ወስተደይ ፍጥኝ